سلام زي خبركم تخاتلتي بين تي في نلوم ربع 10 مقابي استدلوا على توزينات زلكم مصلخو كموترو كساف فصامي مدباتنا نختكتاتلونا እንዳደምኩ በቀዳምነት አርእስተ ዜና ግንባር ሓርነት ኦሮሞ ካብ ምርጫ ኢትዮጵያ አግሊሉ ኢትዮጵያን ሱዳንን ብሰንኪ ናይ ግጭት ዶብ ምዝንባል ሓደጋ የንጸላለወን ናይ ሱዳን ላዕለዋይ ዲፕሎማት ብዛዕባ ናይ ወጻኢ ፖሊሲ ብዝምልከት ዘተ አካይዶም حانتي فرنساوي تمهاريت نحد ممر أب زحلف عمت تسيفو كرم مقتالو بحاسوت كم زتكنتون كال انزد هس الزيناتات حيزلكم متسيلخو سناين ايم كتال جزين لا تمنخو أبزا چانال دمه ناي وترو تخطاتلت نختكونو سابسكرايب كتقبرو بخبري عدمكم جنبار حرنة رومو كاب مرج إثيوبيا أغليلو ግንባር ሓርነት ኦሮሞ ኦነግ ኣብቲ ድሕሪ ክልተ ወርሒ ዝካየድ ሃገራዊ ምርጫ ኢትዮጵያ ከይሳተፍ ከም ዝተገበረ ኣፍሊጡ እቲ ባእቶ ዳውድ ኢብሳ ዝምራሕ ፖለቲካዊ ሰልፊ ሕጽያቱ ከም ዘይመዝገበ ወግዓዊ ገይርዎሎ ወሃብ ቃል ኦነግ ኣቶ በቴኦ ጌርሳ ውድቦም ካብ ውድድር ምርጫ ተገዲዱ ከም ዝወጽእ ገሊጹ ኣይሳተፍን ዘይኮነስ ከይሳተፍ ተገይረ እዩ ዝብል ዘሎ ውድብና መንግስቲ ብዝገብሮ ዘሎ ድፍኢትን ኣፈናን ክልክላን ምኽንያት ካብ ምርጫ ንኽተርፍ ሕጽያት ከየቕርብን ተገይረ ኢሉ ብኣሽሓት ዝቁጸሩ ታሕትወት መሪሕነት ተኣሲሮም በቀጥታ በኃይል ፖሊስ ዝተዓጹ ኣብያተ ጽሕፈትና ድማ 103 እዮም በናጽነት ናይ ምንቅስቃስ መሰልና ውሑስ ኣብ ዘይኮነሉ እዋን ተንቀሳቂስና ሕጽያት ክነቅርብ ኣይንኽእሊና ኢሉ መደብ ምዝገባ ሕጽያት ተማሊ ከምዝዛዝምህ ብምግላጽ ዘቀረቦም ሕጽያት ከም ዘይለውን ወሲኹ ተዛሪቡ ብኣቶ አራርሱ ብቂላ ዝምራሕ ካልእ ክንፊ ግንባር ናጽነት ኦሮሞ ብወገኑ ካብ ተሳትፎ ሃገራዊ ምርጫ ሙጻእ ናይ ኦነግ ውሳነ ከም ዘይኮነ እዩ ዝዛረብ እቲ ጉጅላ ውሽጢ እቲ ሰልፊ ብዝተፈጠረ ዘይምርዳእ ተነጺሉ ከም ዝወጽእ ምዃኑ ይፍለጥ ሕጽያት ከየመዝገበ እቲ ዝመስርሕ ምዝገባ እንተ ተዛዘመውን ወሃብ ቃል እቲ ጉጅለም ኣቶ ቀጀላ ምደርሳ እቲ መዓልቲ ምዝገባ እንተ ዝናዋሕውን ሕጽያትን ከመዝግቡ ድሌት ከም ዘለዎም ይገልጽ كم زعينة وسانة كم محلالف زنبروه بحبراوي أمر رحيم أتي أبو أمبر نبينو حانساب ناي سجر منجستي يوج ناي أورميا سجر منجستي يبل أمرجع أي ساتفين يبل أزوخلو جن حجاون نتيبلون سلازين هنا أبز وسانة يلنا لون أبز مرجع نمستاف بزوج عاري غيرنا ينام حجون نجبر لنا أمغو مرحنة أونك هنا أوار حزغت صله زي مرة كم استفتره خجلت صنيحلهم بورد مرجع إثيوبيا نتي أمغو مرحنة نستفتره مكفالة ملكيتهم أبزاو متحساسبي فتحن مصاه مرحنة أبلات أونك حفشوا جبائي خكايد تصويعون إيريوم أنتخون أتو جبائي كسابلومي أي تخيدن ودوب أورومو فيدراليست كونغرس أو فيكون أبهاجرو مرجع كم زي ساتف أبز حلف سمون وقعوي غيرين إيريوم كلتيوم سلفتات أبت مرجعين ساتفن مبالوم كه أبت مرجع تسلوا خمزلوه بزوحة يجلسون جزاء هاجر زخنه ودبل تجنا ودبات كابت ساتفو مرجع ننبسن زجل لالو مخنات زمن يكون نيوزبل انتخونه كه برويه بزوحة كابتي بارتسات أبت تحت غيده كم زاتوه يفلات حلافي علم الخور كبات ودبل تجنا دكتور بك إلى هوريسا أبزها وريتهم توم زقرو كستات كلهم مسرت زي بلوم يوم قبل تزاريهم بارو يذكر ሱዳንን ኢትዮጵያን በሰንኪናይ ግጭት ዶብ ምዝንባል ሓደጋ የንጸላልወን ሱዳንን ኢትዮጵያን በሰንክቲ 10 ዓመታት ዘቀጸለ ዶባዊ ምስሓብ ቅድሚኡ ተራይሁ ዘይፍልጥ ውጥረት እዩ አጋጢሞን በሰንክቲ 10 ዓመታት ዘቀጸለ ግጭት ድማ ሓበራዊ ባይታ ንምርካብ ዝነበረ ተስፋ ኣመና ጎዲልዩ እቲ ምስሓብ ኣብ ልዕልቲ ሓረስቶት ኢትዮጵያ ዘሰፈሩሉ ምብራቃዊ ዶብ ሱዳን ኣብ ዝርከብ ልሙዕ መሬት ዞባ አልፋሻቃዩ ተጀሚሩ ኣብ አዲስ አበባ ድማ ከምናታ ገይሩ ወሲንወሎም ካርቱምና አዲስ አበባ የቅረስ ዘይባህሉ ጽርፊ ኢላህ በመخصاص ሚኒስትሪ ጉዳያት ወጻኢ ኢትዮጵያ በ17 ለካቲት ኣብዛው መግለጺ ወታደራዊ ክንፍ መንግስት ሱዳን ንረብሓ ሳልሳይ ወገን ጥራይ ዘገልግል ግጭት የስፋሕፋሕ ከምዘሉ ድሕሪ ምግላጹ ህዝቢ ሱዳን ካብ ሱዳን ብዙሕ ወጻኢታት ምግባር ንረብሓታት ህዝቢ ጥራይ ከም ዝኾነ ምግላጹ ይዝከር ካብ ሕዳር 2020 ጀሚሩ ኢትዮጵያ ምስ ህዝባዊ ወያነ ሓርነት ትግራይ ዘጀመረቱ ሓደገኛ ግጭት زلعل أهجراوي أقل وصحبه يركب إذا دم بسنكتي قبل له سبات زور دزله سعبينيم يخون بر كارتو من عدي سابان أن بزح زخده زلو تسعرتي نتباسيه نمفتح حدش زواوي تسعرتات الله عيليم إذا دمانتي تبيع فلقنا الأتكايرو زلا بروجكت هنسات عبي قدب هداسي نا 4.6 بليون دولار حاجز نمركاب زيجبرتو تسعري سيبيو كبادي سابه بخلتشن 10 حدن هنسات أتقدب هداسي خابز جمرنا جو سودان جبت إن ماياتني لنا مبصح أدلن كي بتخ بمسقع
ነቲ ፕሮጀክት ተቃዊሙን ወየን ናይ ደገ መንጎኛታት ካብ ሕብረት ኣፍሪካ ኤውሮፓ ናብ ክልቲኡ ወገን ከስሕብ ኣይከኣለን ኣብ ወርሒ ለካቲት ሱዳን ብዛዕባ እቲ ግድብ ዘለዋ ቅሬታ ደጊማ ገሊጻ እያ ናይ ካርቱም ሚኒስተር ማይ ያሰር ዓባስ ድማ ኢትዮጵያ ነቲ ኣብ ወርሒ ሓምለ ክትገብር ተመዲቡ ዘሎም ካልኣይ ደረጃ ምምላእ ማይ ቀጥታዊ ስጋት ሃገራዊ ድሕነት ሱዳን ክብል ፀዊዕዎ እዩ እዛ ሓደገኛ ተርእዮታት ምምላእ ግድብ ህዳሴ ኢትዮጵያ ንግብፅን ሱዳንን ጸላዊ ኣብ ርእሲ ምዃኑ ካብ ዘለዎ ናብ ዝኸፍእ ደረጃ ክበጽሕ ወታደራዊ ግጭታት ክለዓል ከም ዝኽእል ተንተንቲ ይዛረቡ ናይ ሱዳን ላዕለዋይ ዲፕሎማት ብዛዕባ ናይ ወጻኢ ፖሊሲ ብዝምልከት ዘተ ኣካይዶም ናይ ሱዳን ሓድሽ ሚኒስትር ጉዳያት ወጻኢ ማርያም አልሳዲቅ አልማህዲ ሃገሮም ምስ ግብፂ ዘለዋ ርክብ ናይ ወጻኢ ፖሊስን ኣብ ናይ አዲስ አበባ ዓብይ ግድብ ህዳሴን ኢትዮጵያ ምስ ክልቴን ግዛኣታትን ኢትዮጵያን ዝተሓዘ ዝርፍ መሰረት ገይራ አልማህዲ መራሕቲ ናይቲ ኣብ ግብፂ ዝዓበየ ትካል መራኸቢ ብዙሃን ተቐቢሎምዋ ዝነበሩ መንገዲ ብምንኣድ ምብፃሕ ከም ዘሐጎሳ ገሊጻ እቲ ምብፃሕ ብዛዕባ ርክብ ግብፃውያንን ሱዳውያንን ኣርዚንካ እትመያየጠሉን ምስ ሓበራዊ ረብሓታት ብዝሰማማዕ መንገዲ እተማዕድወሉን ኣጋጣሚ ምዃኑ ገሊጻ አልማህዲ ኣብ ዝወፅሉ ዓመታት ኣብ መንጎ ክልቴን ሃገራት ዘሎ ርክብ ንምምዕባል ዝኽእል ዝርብ ንምጅማር ግብፃውያንን ሱዳናውያንን ዘሎ ዝምድና ንምድላል ዘጉልሐ እዩ ሱዳን ምስ ግብፂ ዘለዋ ርክብ ንውሕስነት እቲ ዞባ ስትራቴጂካዊ ምዃኑ እያ እትገልጽ ግብፅን ሱዳንን ብዙሕ ስምዓት ዘለውን ኮይነን ክልቴን ሃገራት ዘሰማምዐን ዘይሰማምዐን ከም ዝህልወን እኳ እንተሃለወ ግብፅን ሱዳንን ውዕለን ክካይዳ ኣብ ክልቴን ሃገራት ንህዝቢ እንዳኣዘራርባ ብዛዕባ ሓድሕደን ኣወንታዊ ዘረባ ክዛረባ ከም ዘለዎን ገሊጹ እዩ መራኸቢ ብዙሓንን ኣብ ክልቴን ሃገራት ዘሎ ህቡብ ዲፕሎማሲን ነቲ ንርከቦም ዘስግእ ፖለቲካዊ ኩነታት ንምስዓር ዘለዎ ግደ ዘጉልሕ እዩ ኢትዮጵያ ወርሓ ምልህ ካልኣይ ምምላእ እቲ ግድብ ከም ምፍራሕ ከም ዝኾነ እያ እትገልጾም አልማህዲ ከም ዝገለጾ ሱዳን ግብፅን ኢትዮጵያን ኣብ እዋን እቲ ናይ ምውዕዋዕ መስርሕ ሩባ ናይልን ብወተአንን ኣዝዩ ከም ዘድልንያ እተረድም እቲ ግድብ መሰረት ምዕባላዊ ምትሕባር ግብፂ ሱዳንን ኢትዮጵያን ክኸውን ንደሊ ኢና እቲ ናይ መጀመርታ ምምላእ ሱዳን ብማይ ዋሕዲ ከም እትሳቐን ንምንቅስቓስ ማይ ኒል ከም ዘይተዓግቶን እያ ገይራ እቲ ካልኣይ ከዓ የሻቕል አልማህዲ ሃገራ ነቲ ሕብረት ኣፍሪካ ኤውሮፓን ሕብረት መንግስታት ኣሜሪካን ኣብ ዝገበረቱ ዲፕሎማስያዊ ጻዕሪ ከም እትድግፍ ብምግላጽ ግብፂ ኣብዚ ጉዳይ እዚ ተመሳሳሊ መርገፂ ከም ዘለዋ ገሊጻ ይኹን እምበር እቲ ካልኣይ ምምላእ ፖለቲካውን ፀጥታውን ሳዕቤን ከም ዘለዎ ብምጥንቃቕ እቲ ካልኣይ ምምላእ እንተኣጋጢሙ ሱዳን ትጸምያ ንሕና ምላሽ ክሳብ እንህብ ድማ ንእተወሰነ ግዜ ኣብ ዲፕሎማሲ ክትጽብጽብ ኣጸጋሚ እዩ እቲ ንህቦ ምላሽ ድማ ኣዝዩ ከቢድ እዩ ብምባል ንኢትዮጵያ ተጠንቀቕ አልማህዲ ከም ዝበለቶ ኣብቲ ምሰሓብ ዶብ ሱዳንን ኢትዮጵያን ብዲፕሎማስያዊ መንገዲ ዝፍታሐሉ መድረኽ ክትበጽሕ ተስፋ ገይራ እኳ እንተነበረት ፍረ ኣልቦ ከም ዝኾነ ኣረዲኣ ብሶልስ ምስ ሚኒስትሪ ጉዳያት ወጻኢ ግብፂ ሳምሕ ሹኽሪ ድሕሪ ምርኻባም ኣብ መንጎ ክልቴን ሃገራት ኢትዮጵያ ካልኣይ ምምላእ ማይ እንተቐፂላ ኣብ ግብፅን ሱዳንን ብዛዕባ ዘሎ ኩነተ ማይ ከም ዘተሓሳሰባ ገሊጻ ካይሮ ነቲ ሱዳን ዝሃበቶ ሓሳብ እንድሕሪት ከም እትመልሶ ድሕሪ ምግላጽ ምስ ኢትዮጵያ ብሕጋዊ መንገዲ ንምጥርናፍ ውድብ ሕብራት ሃገራት ኣውስትራልያ ሕብረት ኤውሮፓን ሕብራት መንግስታት ኣሜሪካን ዝሓቆፈ ኣህጉራዊ መንጎኝነት ክህሉ ፀዊዑ እዩ ድሕሪ ዝሓለፈ ዘተ ናብ ኣገዳሲ መድረኽ ኣይንመፅን ኢና ድሕሪ ምባል ንግብፂ ኣወንታዊ ናይ ወጻኢ ፖሊሲ ከም እትጥንጥነሉ ክገብራ ከም ዝኽእል ብምጉላሕ ነቲ ብውልቂ ዝግበር ተግባራት ነፂግዎም ሹክሪ ብተወሳኺ ኢትዮጵያ ኩነታት መወዳእታ ዘይብሉ ዘተ ክትዕቅብ ከም ዘይትኽእል ብምግላጽ ኣብቲ ዝርብ ንምስታፍ ሰናይ ድሌት ከተርኢ ፀዊዑ አልማህዲ ምስ ሹክሪ ኣብ ዝገበረቶ ርክብ እቲ ካልኣይ ምምላእ ማይ ንህይወት 20 ሚልዮን ዜጋታት ሱዳን ኣብ ሓደጋ ዘእትዩ ኢላ ሓንቲ ፈረንሳዊት ተማሃሪት ንሓደ መምህር ኣብ ዝሓለፈ ዓመት ተሰይፉ ቅድሚ ምቕታሉ ብሓሶት ከም ዝጠቀነቶ ተኣሚና መምህር ሳሙኤል ፓቲ ናይ ካርቱን ምስሊ ነቢ መሐመድ ነተማሃሩ ድሕሪ ምርኣዩ ኣብ ዝሓለፈ ጥቕምቲ ተሰይፉ እታ ብዛዕባ እቲ ምስሊ ኣብ መርበባት ኢንተርኔት ኣንጻር እቲ መምህር ተቃውሞታት ክካየድ ዝገበረት ተማሃሪት ኣብቲ ዝመሃሩሉ ዝነበረ ክፍሊ ከም ዘይነበረት ተኣሚና ዘስካሕክሕ ቅትለት ናይቲ መምህር ንፈረንሳ ዝሰንበደን ኣብ መላእቲ ሃገር ናይ ተቃውሞ ሰልፍታት ዘለዓለን እዩ ነይሩ ንኽብሩ ኣብ ዝተኻየዱ ናይ ዝኽሪ ኣጋጣሚታት እውን ሰፊሕ ደገፍ ረኺቡ ነይሩ እታ ስማ ዘይተገለጸት ጓል 13 ዓመት እቲ መምህር ነቲ ናይ ነቢ መሐመድ ካርቱን ቅድሚ ምርኣዩ ኣስላም ዝኾኑ ተማሃሩ ካብቲ ክፍሊ ኣውፅኦም ክትብል ነቦኣ ነጊራ ነይራ እቲ ትምህርቲ ብዛዕባ ሓሳብካ ናይ ምግላጽ ናጽነት እዩ ነይሩ ብመሰረት ማዕከ
ማዕከን ዜና ፈረንሳ ዝረአዮ ቃል ምስክርነት ናይ ታጓል ነቲ ካርቱን ምስሊ ኣይረኣኽዎን ጓል ክፍለያ ኣርያትን ኢላ መማር ተኣፈኛ ክትኸውን ስለ ዝሓትታ ተቐራቂራ ሓስያ ክብል እውን ጠበቃ ሙቡካ ታቡላ ንኣገልግሎት ዜና AFP ተዛሪቡ ኣቦ ታጓል በቲ ዝሃበቶ ሓበሬታ መሰረት ኣንጻር እቲ መምህር ሕጋዊ ክሲ ድሕሪ ምምስራት ኣብ ማሕበራዊ መራኸቢታት ጎስጓስ ጀሚሩ ኣብቲ ዘካየዶ ጎስጓስ መምህር ሳሙኤል ፓቲ ነቲ ዝምህርሉ ዝነበረ ኣብ ምዕራብ ርእሰ ከተማ ፓሪስ ዝርከብ ቤት ትምህርትን ብስም ጠቂስዎም ነይሩ እዩ ኣኽበርቲ ሕጊ ፈረንሳይ ድሕሪ ተቕትለት ኣብ ዝሃቦ መግለጺ እቲ ኣብ ማሕበራዊ መራኸቢታት ኣንጻር እቲ መምህር ዝካየድ ዝነበረ ጎስጓስ ምስ ቅትለቱ ቀጥታዊ ምትእሳር ኣለዎ ኢሎም ነይሮም እቲ ነቲ ቅትለት ዝፈጸመ ወዲ 18 ዓመት ዓብዱላኪን አንዞሮቭ ድሕርቲ መጥቃዕቲ ብፖሊስ ከም ዝተቐተለ ይዝከር ብድሕሪኡ ግን እቲ ኣንጻር መምህር ታሪኽን ጂኦግራፊን ዝነበረ ፓቲ ዝተኻየደ ጎስጓስ ኣብ ዝተጠምዘዘ ሓቅታት ናይ ኣቐዲሙ ዝነበረ ፍጻመ ዝተመስረተ ምዃኑ ተፈሊጡ መምህር ፓቲ ከምቲ ንዓመታት ዝገብሮ ዝነበረ ሓሳብካ ናይ ምግላጽ ናጽነት ኣብ ዝምህረሉ ዝነበረ መዓልቲ ቅድሚ ነቲ ምስሊ ንተምሃሮ ምርኣዩ እቶም ክርእይዎ ባህ ዘይበሎም ተምሃሮ ዓይኖም ከዕምቱ ኣጠንቂዎም ነይሩ እታ ተምሃሪት ግን ከወፁ ከም ዝሓተቶም እያ ገሊጻ ነይራ ምስ ተቃወመት ካብ ቤት ትምህርቲ ከም ዝስጉትካ ተዛሪባ እንተኾነ ግን ሕጂ ከም ዝተረጋገፀ ንሳ ቅድሚ ሓደ መዓልቲ ብሰንክቲ ብዙሕ ብኩራት ተሰውያ ነይራ ኣብቲ ብምስጢር ዝወፀ ቃል ምስክርነታ ግን ነቦኣ ከይተሐርክ ክትብል ዘይኮነ ምኽንያት ከም ዝመሃዘትያ እትገልጽ ጠበቃ ቤተሰብ ናይቲ መምህር ንሓደ መደበር ሬድዮ ፈረንሳ ኣብ ዝሃበቶ ቃል ስድራቤት ናይታ ጓል ኣብታ መዓልቲ ኣብ ክፍሊ ከም ዘይነበረትን ስለምንታይ ከም ዝተሰውገትን ይፈልጡ ነይሮም እዮም ክብል ተዛሪቡ ሕጂ ቅሬታ ሓሶታት ጓለይ ኣሚነ ነይረ ምባል ናይ በሓቂ ድኹም እዩ ክትብል RTL ንዝተባህለ ሬድዮ ተዛሪባ ፕሬዚደንት ኢማኑኤል ማክሮን ነቲ መምህር ድሕሪ ሞቱ ናይታ ሃገር ዝለዓለ ኒሻን ከም ዝሸልሞ ይዝከር ኣብ እስልምና ምስሊ ነቢ መሐመድ ምምጻእ ከም ነውሪ ዝቁጸርን ንብዙሓት ኣመንቲ ናይ ሃይማኖት ዘቐይምን እዩ ኣቐዲሙ ብሓደ ቻርሊ ኣብዶ ዝተባህለ መጽሔት ዝተሓተመ ናይ ላቅፂ ምስሊ ነቢ መሐመድ ጠንቂ ናይቲ 12 ሰባት ዝቐተለ ሽብራዊ መጥቃዕቲ ምንባሩ ካብ ዝኽሪ እቲ ሃገር ኣይሃሰሰን ክልቲኡ መጥቃዕታት ነቲ ፈረንሳ እትምክሓሉ ዓለማውነት ካብ ሃይማኖታት ነፃ ዝኾነ ኣተሓሳስባ ዝተፈታተነ ኮይኑ ይርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም